رومي فتوات تقاتلتي بحانتي حيالي ايموشنال ويت زلوا اب ملا فيسبوك استلققت فيديو تدريخه زسرحكوا عنقص كوينا بحجتها انا حدا اب دز رو مالت اب ناي موت مقصعتي كفل بيت ما اسرت زلو اسر قدمي اتا بحق هيوتو زحل فلاده تري فيديو بخمس سعب دما بدحري مغارجا اتفصامي كهلو زخل سايكولوجي يتنتنو فتينا الله سناي مكتتال دك سبات اتم انكو بزعبا رأسنا نستوعلن نحاسبن ابليلو دما بزعبا هلو ويون مصاي مالت اكل ابزين هلو بوتا وي غزي ነገራት ከመይ ክመስሉ ከም ዝኽእሉ ከነስተንትን ወይ ክንግምት እንኽእል ውጥራቲና ዝኾነ ካልእ እንስሳ ከምዚ ናህና ውህበት ኣይተዓደሎን ንምሳሌ ሓንቲ ብዛዕባ ንሳ ብህይወት ምስ እተሓልፍ እጫ ጨቃዊት ደቃ እንታይ ክኸውን ከም ዝኽእል ክትግምት ትኽእል ጥር ትብል ደርሆ ኣብ ምድሪ ኣይትረክብን ኢኻ እዚ ድማ ናይ ምስትንታን ባህሪ ወይ ክእለት ስለ ዘይብሎም ምዃኑ እዩ ብዛዕባ ግዝያዊት ህይወቶም ወይ እታ ትበልዕ እተሃድን ኣካላቶም ካልእ ሓሳባዊ ኣካል የብሎምን ብኻልእ ኣዘራርባ ድማ ኢጎ ዝበሃል የብሎምን ሓደ ገዛእ ርእሲ ወይ ሰብነት ጥራሕ እዩ ዘለዎ ንሱ ድማ ኣካላዊ ጥራሕ እዩ እንተኾነ ወዲ ሰብ ካብ እንስሳ ብዝተፈለየ ኣገባብ ክልተ ገዛእ ርእሲ ወይ ሰብነት ኣለዎ እቲ ቀዳማይ ኣካላዊ ማለት እቲ ዝጓዓዝ ዝበልዕ ኮፍ ዝብል ክኸውን ከሎ እቲ ካልኣይ ድማ ሓሳባዊ ማለት ንፍጥረት ወይ ንዓለም ብኸመይ ይጥምታ ብኸመይ ይሓስባ ከመይ ይምልከታ ዝውክል እዩ መጽናዕትታት ስነ ኣእምሮ ከም ዘመልክትዎ ኩላትና እዚ ኣካላትና ንብሎ ክፍሊ ነፍስና ወይ ሰብነትና ሓደ መዓልቲ ምሟቱ ከም ዘይተርፎ ንረዳእ እሞ ብጣዕሚ ድማ የፍርሐና ስለዚ ነዚ ዘይተርፍ መዋቲ ኣካልና ክንክሕሶ ካብ ዝብል እምነትን ድልየትን ነቲ ኣቐዲምና ሓሳባዊ ኢልና ዝፀዋዕናዮ ክንፈጥሮ ህርዲት ንብል ብሓፂር ኣባህላ ሞት ስለ ዘይተርፈና ሳብኮንሽስሊ ማለት ብዘይውንና ወይ ብዙሕ ከይተረዳእና ነባሪ ነገር ማለት ክብሪ ወይ ስም ክንገድፍ ይጎና ይህውፀና እንተኾነ እዚ ሓሳባውን ኣካላውን ኳላትና ዝሰርሕዎ ነባሪ ስም ኣዕጋቢ ምስ ዘይከውን ወይ እውን ምስ ዝፈሽል ማለት ትርጉም ምስ ዘጥፍእ ኣካላዊ ሞት ብጣዕሚ ይረዕደና ይጅምር እዚ ማለት ድማ ከይንርሳዕ ኣዝና ይፈርህ እዚ መጽናዕቲ ብቐንዱ ብኣሜሪካዊ ክኢላ ስነ ኣእምሮ ኤርነስት ቤከር ዝተኻየደ ጽሑፍ ኮይኑ ኣብታ ዘ ዲናያል ኦፍ ደዝ ማለት ኣብያ ሞት ዝሰመያ መጽሓፉ ሰፊሩ ይርከብ ንሱ ኣብ 1974 ብኮሎን ካንሰር ካብ ዓለም ሰናበት እንከሎ ነታ መጽሓፍ ኣብ ዓራት ከሎ ዝፀሓፋ ኮይና ድሕሪ ሞቱ ድሕሪ 2 ወርሒ ተሓቲማ ዓውድታት ስነ ኣእምሮን ስነሰብን ዘነቓነቐት ካብተን ዝበለፃ ናይ ስነ ልቦና ጽሑፋት ናይ 20 ክፍለ ዘመን ስራሓት እያ ቀፂልና ከም ንዕዘቦ እዛ ናይዚ ገበነኛ ቪድዮ ምስ ተመልከትኩ ቅድሚ ሕጂ ዘይፈልጦ ስምዒት ክወረኒ ኣስተብሂለ ናይ ዳይሬክተር ፍራንክ ደርበን ግሪን ማይል ዘርእስታ ናይ ቴስዓታት ፊልም ብዘይገበሮ ቅትለት ክልተ ቆልዑ ኣብ ደዝረው ዝዳጎን ሓደ ንጹህ ገጸ ባህሪ ተዘንቱ ፊልም እያ እቲ ገጸ ባህሪ ብዙሕ ከደንግጸካ ካብ ዘይክእል ዝገብሮ ሞት ኣይፈርሕን እዩ እዚ ማለት እቲ ገጸ ባህሪ ንዘጋጥሞም ህሞታት ማዕረ ክንደይ ክፉኣት ይኹኑ ብዘየገድስ ይቕበሎም
እዚ ናይ ሎሚ ኣርእስትና ኮይኑ ዘሎ እሱር ግን ካብ ዘይምቕባሉ ዝተላዕለ እቲ መግዚኢ ቁሩብ ካልኢታት ኢሉ ሓሲቡ መግቢ ሃቡን ኢሉ ዘምጽእሉ መግቢ ክበልዐስ ይትረፍ ብቐጥቀጥ ኣእዳዉ ነቲ መግቢ ክሕዞ ክጽገም ይርአ ምብላዕ ዓቢኒ ከይብል እንስእ ንዓናይ ብምባል ነተን ዝተረፍኦ ካልኢታት ከይሕፅሩሉ ስለ ዝፈርሐ ግን ኢሉ ነቲ መግቢ ከተናኽፎ ንዕዘብ是